إيه ጎጃም አይኮነን ቀይሕ ባህሪ ኢትዮጵያ አይኮነን መሬት ላይ ዋናው ነገር የምጽዋ መያዝ ምትሓዝ ምጽዋዕ ንምውጋድን ክሳራን ስርዓት ደርግ ቀዳማይ ምዕራፍ ኢለ ዝኣምን አንደኛው ምዕራፍ ነው ብዬ ነው በበኩሌ የሚገልመው ከፍተኛ ለደርግ ከሳራ ነው። ሰሜኑ ጦርነት መጨረሻ ላይ የኢትዮጵያ ባህር ኃይል የነበረውን ዝናን ኩናት ሰሜን አሞዳታ ዋን ኃይል ባህር ኢትዮጵያ ዝነበሮ ዝናን አፍልጦን ከምዘይ ነበረ ስለዝገበሮ አባላትና መረኸብ ሒዞም ናብ ዝተፈላለያ ጎረቤት ሀገራቸው ማዲሞም የኢትዮጵያ ሕዝብ ንብረት በመሆናቸው እና በመፍረሱ የተሰማኝ ስሜት በጣም ቃላት ያጥረኛል። የኢትዮጵያ ባህር ኃይል ሊታመን በማይችል መልኩ ባንድ ጀምር ኃይል ባህር ኢትዮጵያ ክትአምኖ ብዘጸግም አገባብ ኣብ ሓንቲ ረፍዲ ክፈርስ እንከሎ ዓለም ግሪማዩ በመኮንኖችም አንጻር እንደዚሁ በተለይም በግቢ ውስጥ ተመድበው ይሰሩ የነበረው መኮንኖች ብዙዎቹ ብዙሓት መኮንናት ግዳያት ሞት መቁሰልትን ምምራኽን ኮይኖም ደርሶባቸዋል። ይህ የምጽዋ ግንባር ውጊያ ማክተሚያ ወቅት ኣብ ግንባር ምጽዋዕ ሻድሻይ ክፍለ ሰራዊት ብሙሉእን ካልኦት ተደረብቲ ብሪጌዳትን ከም ዝተደምሰሱን ከም ዝጠፍኡን ተረድየ ኣለኹ። እንደተደመሰሱና እንደጠፉ ተረድቻለሁ። ኣብ ዝሓለፈ መደብና ህዝባዊ ግንባር ብ8 ለካቲት 1990 ሰዓት 1 ናይቲ ሰራዊት ደርግ ኣብ ዘይሓሰቦን ዘይተጸበዮን ግዜን ቦታን ኣብ ኣውራጃ ሰምሃር ነበር ስፊሕን ሃንደበታውን መጥቃዕቲ ብምፍናው ኣብ ሓፂር እዋን ንመእዘዚ ሸልሻይ ክፍለ ሰራዊት ደርግ ደምሲሱ ንጽርግያ ባጻዕ ኣስመራ ከም ዝተቆጻጸረ እቲ ኩናት ድማ ናብ ክልተ ኣንፈት ማለት ካብ ኣስመራን ካልኦት ቦታታትን ንሓገዝ ክመጽእ ዝኽእል ሓይሊ ጽላኢ ዝከላኸል ናብ ደንጎሎ ገጹ ዝቐንዐ እቲ ካልእ ድማ ናብቲ ዝዓበየ ከተማ ባጽዕ ናይ ምቁጻር ዕማም ዝኣንፈተዩ ነይሩ። ኣብዚ ኩናት ሓድሕዳዊ ውህደትን ምትሕጋዝን ኣሃሉታት ህዝባዊ ግንባር ንገስጋሴን ናህርን ህዝባዊ ሰራዊት ዘቀላጠፈን ናብ ዓወት ዘብጽሕን ፍሉይ ተመክሮ ኩናት እዩ ነይሩ። እዚ ስልቲ እዚ ድማ ጸላኢ ረዲኡ ንኸይከላኸልን ንኸይተሓጋገዝን ኣብ መወዳእታ ድማ ኣንፈቱ ጥፊኡ ንስዕረት ዝዳረጎ ውፁፅ መደብ እዩ ነይሩ። ህዝባዊ ሰራዊት ካብ ውሽጢ ዝሓለፈ መጥቃዕትታት ዝኣከቦ ከበድቲ ፅዋር መዳፍዕ ኹን ታንክታት ኣብ ውሽጢ ዝሓለፈ ናይ ኩናት ተመክሮ ዝቆሰሞ ስልትታት ናይ ኩናት ኣብዚ መወዳእታ እዋን ኣጸቢቑ ኣዋሃሂዱ መሊኽዎ ጸኒሐ እዩ። ከምቲ ኣቐድሞ ኣቢልና ንጠቕሶ ዝነበርና ኣጋር ሰራዊት ምስ ታንክታት ምስ መዳፍዕ ልዑል ዝኾነ ውህደት ነይርዎ። እዚ ኩሉ ደሚርካ ክትሪኦ ከለኻ ስልታውን ቴክኒካውን ብቕዓት ናይ ህዝባዊ ሰራዊት ኣዝዩ ክብ ኢሉ ከም ዝጸንሐ ክዝከር ይግባእ። እዚ ክልቲኡ ዝተደሚሩ ምናልባሽ ከምቲ ክትጠቕሶ ዝጸናሐካ እቲ ናህሪ ነቲ ዓወት ሂቦ ክኸውን ይኽእል። دور المدفعية والدبابات ودور المشاة ኣብ ስርሒት ፈንቅል ተራ መዳፍዕን ታንክታትን ዓብይ ውህደት ኣጋርን ከቢድ ብረትን ድማ ልዑል ነይሩ። أو يعني تنسيق كبير فالمنطقة طبعا كنا دارسينها وعلى ضوء كانت خطة على أساس هذه دور المشاة كانت في كل شيء كويس. تنسيق بين المشاة والمدفعية أو الدبابات كان تنسيق جيد. أبزي مسرحنا زي بينات كل تي ميكانايزد عقمنا بس أجار سراويت جن أو وش تسريبه ندفعت سلاقي أما بدها هون كان كتاب سلاقي بسنسلة النار جالسة نقد مثل مجسجاس حدا خفتي نسبة سراويتنا لحبنا ينيرو. لذي بقطع على خلو تموهات بأونتات راح زي كونس بدل على درجة زقلت من بارو كي تتصخ حلف يقبلنا تيكونا أتكلم تكهدو موجيا يكبر مساريا كنبر يوجيا وكدنا ብኣጠቓላሊ ኣብዚ ዝተኻየደ ውግእ
ውህደት ከበድቲ ኣጽዋር ዝተኻየደ ደቂቕ መጽናዕቲ ዝተሓንጸጸ ውጥንን ሃንደበትነትን ከምኡውን ኩሎም ንዝተሰለፍሉ ዕላማን ዝተዋህቦም መደብን ንምፍጻም ዝገብርዎ ምንቅስቓስ ኣብ ምሉእ ድልየት ብወለንታን ትብዓትን ዝተመርኮሰ ስለ ዝኾነ ካብ ናይ ወገን ሰራዊት ንላዕሊ ሓያል ዝኾነ ናይ ውግቕ ብቕዓት ምልከት ከበድቲ ኣጽዋርን ዝዓጥቕዎ መሳርሒታትን ስለ ዘለዎም ክሳብ 100 ኪሎ ሜትር ርሕቀት ዘለዎም ቦታታት ኣብ ሓፂር እዋን ኣብ ትሕቲ ምቁፅጻሮም ከእትውዎም ምኽኣሎም ክሳብ ሎሚ ካብ ዝተሳተፍክዎም ውግኣት ጥራይ ዘይኮነስ ቅድሚ ሕጂ ካብ ዝረኣኽቦምን ካብ ዘንበብክዎምን ዝፈልጦምን ታሪኻት ብምንጽጻር ልዑል ዝኾነ ወተሃደራዊ ብቕዓት ዘለዎ ዓወት ክበሃል ይከኣል። ኣብቲ ተመክሮ ናይ ኩናት መፂና ክንሪኦ ከለና ኣብ መጥቃዕቲ ምጽዋዕ ህዝባዊ ሰራዊት ኣብ ውሽጢ ናይ 24 ሰዓት ማዕረ 30 ኪሎ ሜትር ገስጊሱ ኣሓድር ነይሩ። እዚ ዓቕምናትና ክትሪኦ ከለኻ ብጣዕሚ ሓያል ወይ ኣዝዩ ቅልጡፍ እዩ ክበሃል ይከኣል። በህዝባዊ ግንባር በኩል የተወሰደው የቀደምትነት ከቀደምትነቱ ጋር ደግሞ የወቅት ሁኔታ በመጠቀም በወገን ህዝባዊ ግንባር ዝተገብረ መምራጽ ጊዜ ወይ ወቅቲ ከምውን ቅልጣፈ ዘለዎ ክእለት ምንቅስቓስን ውህደትን ኣጋር መካናይዝን ሓይሊ ባሕርን ምቁፅጻር ውግእን ንዝተዋህበ ውሳኔታት ኣብ ግብሪ ንምውዓሎም ንናይ ወገን ሓይሊ ኣዝዩ ኣሸጋሪ ኩነታት ይፈጢሩ እና በባህር ውጊያውን አካሂዶ በጣም ፍጥነት ባለው ሁኔታዎችንም ለመቆጣጠርና ውጊያውን በስርዓት ለማካሄድ የተሰጡት ውሳኔዎች ራሳቸው ተግባራዊ ለማድረግ ጊዜን ለመጠቀም አስቸጋሪ ሁኔታዎች የታዩበት ውጊያ ነው ለማለት ይቻላል። ዝበዝሐ ክፋል ከተማ ምጽዋዕ ብማይ ዝተኸበበ ስለ ዝኾነ ንስትራቴጂ ከተማ ምጽዋዕን ኩነታት ሓይሊ ባሕሪ ኢትዮጵያን ኣብ ግምት ብምእታው ኣብዚ ኩናት ውልዶ ሓይሊ ባሕሪ ህዝባዊ ግንባር እውን ኣካልቲ ብመሬት ዝነበረ ውህደት ኣጋር ሰራዊትን መካናይዝን ኮይኑ ኣብቲ ግጥም ዝተፃወቶ ተራ ልዕሊ ትፅቢት ነፍሲ ወከፍ እዩ ነይሩ። ምጽዋዕ ብባሕሪ ዝተኸበበ ስለ ዝኾነ ሓይሊ ባሕሪ ኢትዮጵያ ስለ ዘሎ ሓይሊ ኣየር ኢትዮጵያ ስለ ዘሎ ተጋደልቲ ሙሉእ ክቋፀሩ ኣይኮን ተመክሮ ናይ 77 ሕጂ እውን ክደግም ዝብል ትፅቢት ነይሩ። ናይ ወተሃደራዊ ክብትቆውም ድሕሪ 77 ባፅዕ ምምላስ ድሕሪ 10 ዓመት ዘይነበረ ሓይሊ ባሕሪ እንፈታናት ፈጥርና ክንብል ንኽእልና ኣብ ሓይሊ ባሕሪ ኣብቲ ናይ ወተሃደራዊ ሜዳ እቲ ናይ ወተሃደራዊ ጉዳይ ሓይሊ ባሕሪ እዚ ሓረ ምውፃእ ባፅዕን ብድሕሮ ሓረ ምውፃእ ናይ ዓሰብ أبو مرة بتناومي قد حوز نبرت بعد ساكل تجي زي فترة تجيرا نرا كان هجمنا خلدنا عيني خليل أو شو بيستبعته بفتان جلاو تجبر سلاح نيرو حسب حنت فترة جيرنا لنا مستفتنا لنا مودة مثلا تعاملنا سي إيه بلوت عقميلنا وين مرتنا لنا زو كله مراكبنا إثيوبيا خلون تنفتنا خما خلون فانتسون ياخذونه لانه خمسه الى تحرير مركب سزيله بزحت كمان مره ده حرم مطابعتين عصبن حل بحرين هذا ترى لا مرت نحن ازي حياه من كونه جماعه بحر خي تي حي بحر معنا ابتشع جزي استنا مرت نحن تصدقوا ليس الحمل مخنيات ولا حد وقع كانه السوق اللي في القرن ولا كاصحابهم الخيري ولا كذا هكا كانت سنة أيوة كذي كذي كانت سجمات على الله بعد كذا كنز السرحية زي مجمارن من كتامات مقدس أرنا أب تداعى جامي بوانا مسحيل بحري نايت سلاي كاستات كاينير እዚ ማለት ከዓ ነቲ ናና ከባቢታት ናይ ፀጥታ ኩነታቱ ንምሕላው ይኹን ዋላ ነቲ ዝግበር ፈተነታት ናይ ፀላኢ ንምምካት ከምቲ ኣድማ ብለ ዝጠወስኮ ተደጋጋሚ
وقعت بحر وقع مالتي تخايلهم العدو ما قدر يتمكن سواء كان حتى لو شاركت القوات البحرية. حيل بحرو نحيل بحرنا كعكتواي كألن موهاد أمونغو أجر كبيت براتن حيل بحرن عبيت راي تساويتو بوغن حيل بحر هزباو سراوي كرو خلو مجمريا مس أزيو زي موتشي وي معقول زي كونه مسارحيتات أب عبيت سرح ككافل كمسنها كذكر قبا كني كنت عمت هبيلو نودب باس أتكعو عوت سرحيت فتي منيرو أقدم هبيلون أب ودب عسب يركب ريفاينري مريت وريدو متقعد فتيمو ببحري نفتي حرابوتات نخمس كيلو أوشت زي سمين هون أوشت نايدوب بحرنا كيح بحري قدم حجي كلت ثلاث عبيت سرحات كسرح تانيهم ثلاث تي حيل بحرنا هزباو سراوي كم حقي أب حياتهم وكروز مع بلايو كبال قال نزل سرح زي مسكالوت أهدتات هزباو سراوي تواهيد سرحو زلو سرح سلوزغوني من الباش نوعو قلد ولا سرح كبال قال تقدم حجيز قورز نورا سرح كنبينو أب صما مس حيل بحري حيل أير أقار سراوي سلاي إنها تقال سأيو زكايدو نيرو أو زمو ودأتاقن نمسانا يتميكانايز أهدتات قلنا أقار أهدتات هزباو سراوي أبا حاجز سلوزغونو تسرح قلد ولا ويكابتنا قدم تمكرهم بزح أسكافي نيرخ بها يكالن زي صلاتون زمسكرو وهدت ثلاث أكلات هزباو سراويت هزباو قبار نوطرتن كبدتن سرحيت فنقل زكالله نوحات جزي زحصرن نتبحري كم مكلا خليت تقيمو جزي كناوحن حاجز كمصون صبز نبر سراويت صلاي تسفا زقرصن وطن زحنطصو مدبات بأدمعنتن قلطافن أب جزيኦም الخعممو أخيلو كابز قتيلنا زينا نقربلكم جigna ህዝባዊ ሰራዊት ሓርነት ኤርትራ በሐሙስ ኣብ መስመር ኣስመራ ባጽዕን ዝጀመሩ ሓያል መጥቃዕቲ ሎሚ ንሳልሳይ መዓልቲ ቀጺልዎ ኣብዚ ናይ ሎም መዓልቲ ውግእውን ህዝባዊ ሰራዊት ኣብ ልዕሊ ሰራዊት መግዛእቲ ኢትዮጵያ ከቢድ ናይ ሰብን ንብረትን ክሳራ ኣውሪዱሎ ህዝባዊ ሰራዊት ብ11 ለካቲት نتيجة كل جنبارات تدفئو أب نافال بيز مالت مدبر حيل بحريت أب جروز نبر السراوي تركنا بدمساسن نافال بيز نمكوت صارن برتع وقك كايد دحر معل أب أجا على ربو نتمدبر ملؤ بملؤ تقطع صلو أبزو وقك نتكوينات سمر حوز نبرو كلتا جنرالاتن كالوت العزوت مكوناتن زركبوم لأن حدا شيخ وتهدرات درك تماريخهم ملاخب حيل بحر إثيوبيا دما ندس يدهلك هديمان نزي كونتات أملكتو بريغادر جنرال خيلو برقوا مس مدبر تلفزيون ناخو كابز جبروك على محتت مش مكونن نبرو ان يعني انغدي مسوا ላይ ሆኖ ነገር በጣም አንዳንዴም ኮኮልሽም ነው مكونن وتهدروا سرحيتات نيركا ابتوان امصواع سفطر خناتات حنقل يتيو كميلنا خنسعر كيلنا الى مزحت سبات አለው امصواع بزعز زنبر خناتات اسكعلنا بزي كازي بزحتو زلع عليك هالو ጉዳይ አለው متقعت ጥራይ ዘይኮነ ክልተ ጀነራላቱን ተማሪኾም ጀነራል ጥራሁን ክፍለን ጀነራል علي حجን ንሶምከ ከመይሎም የም ተማሪኾም ብዙሕ ሰብ ይዛሐትት መቼም በውጊያ ውስጥ እንዴት ሊማረኩ የሚለው በውጊያ ውስጥ መማረክም ያለ ነገር ነው አውግ ክትማርኽን ዘሎዩ ዮም ሰባት አውግም ተማሪኹም እናተዋግቡን ከለው ኣብ መእዘዚ ሓይሊ ባሕሪ ኣብ መርከብ ኣብ ባሕሪዮም ነይሮም ኣብ ወደብ ድማ ካልእ መርከብ ነይራ ሻዕብያ እናደፍአ ምስ መፀ ፍርቁ ነብሱን ኸድሕን ናብ ዳህላክ ንኸሃድም ናብ መርከብ ተጻዒኑ ኣብዚ እዋን በዓል ጥላሁን ክፍለ ኣብ መርከብ ምስ ኣተው ሻዕብያ ረኪቡ እታ መርከብ ታሪማ በዓል ጥላሁን ድማ ተማሪኾም ኣብታ መርከብ ዝነበሩ ኩሎም ከም ዝሞቱን ከም ዝተማረኹን የዝፈልጥ ወደ መርከቡ ሲገቡ ይመስል የመርከቡ ተመታ እነ ጥላሁን ተማረኩ ሻዕብያ ደረሰ ማለት ነው መርከቡ በመርከቡ ላይ የነበሩት ሁሉ ወረዱ ተማረኩ ግማሹም ያው ተገደሉትም ተገደሉ እነ ጥላሁን ክፍሌ እንደተማረኩ ነው የማውቀው በመጨረሻ የኮማንድ ፖስቱ በደረሰበት መደምሰስ أمود أتا مأزز بوتا كدمسسن كله حبيرنا زنبرنا لعلوت مكونات جنرالات كالوت حالفتن
نتبوتا قديفنا بالسدال ولنا مركب كنوت مستوها بنات إزاز مسارت بوتا قديفنا بتا مركب دهيبة انتخونه بزي أقباب بعل إمنت عشيقا بمنبالا نخنوت بزي مخالنا أبتبوتا زبط حتى خريماتا بستخاله متأنتي زقات مشيقر كفتحن مركب نختن كساقسن عفر كفل موتوراتي فتاتيني نيلي انتخونه عب كفل موتور انهار لخو كل تجزي بتانك بمهرامة كتقاط أسل الجمرت زليلة نبحراتي موتور كفل يالو ሁለት ጊዜ በታንክ በመታቷ እሳት ሲነሳ ዘልዬ ባህር ገብቻለሁ የተማረኩበት ጊዜ የነበረው ሁኔታ በተከታታይ በተደረጉ ውጊያዎች የሚጠበቅብኝን ኃላፊነት ለመወጣት አመራር ስሰጥ ቆይቼ በማጥቃቱ ውጊያ ፍጹም ፍጥነትና استمر كل جزء زنبر قنوتات بتخاتاتالي بستقبلوا وقعت نستوهابني حلافنات نمتقبار ممرحنا هابكو سراوتنا نتوقع كمكتن أمكا لخل مسمر كتكلن بزي مخالو توقع الناس تحسب ممتلو أموداتا أمدبر حيل بحر كوينة ممرحنا هابكو كبع عقمنان لعلو قينو نتساولو بزي مخالنا كما رخكي لي لما جرشاو بحر هايل مدب مازجادا درس بمدرس أمرار بمستت ቆይቼ ካቅም በላይና ፍጹም ንቋቋመው ባልቻለ ሁኔታ ለመማረክ ችያለሁ። በአካባቢያችን የነበረውን 27ኛ ሜካናይዝድ ብርጌድ ወዲያውኑ ከነበረበት ቦታ እንዲመጣና በዚህ ግንባር እንዲያጠናክር ቢደረግም አካባቢና ዝነበረ መበዒሳን ሸውዓተን ብሪጌድ ቁልጡፍ መጪነት ግንባር ከደድል ኳን ተፈተነ እትኹነታት ካብ ዓቅምና ላዕልና ኾነ ኣብ ዝመጸሉ ህሞት الجنرال ጥራሁን ክፍለ ኣብ መደበር ሓይሊ ባሕሪ ኮይና ኢና መሪሕና ሰንበት ሰዓት 4 ድማ ክማርኽ ኢለ እሑድ ዕለት በ4 682 1615 ሰዓት ላይ ልማረክ ችያለሁ። የተደረገውን ውጊያ በአጠቃላይ እቲ ውግእ ብዓወት ህዝባዊ ግንባር ክዛዘም ከሎ ኣነ ዝተተሓዝ ኩሉ ኣብ ምጽዋዕ መደበር ሓይሊ ባሕሪ እዩ ኣብቲ ናይ መጨረሻ ህሞት ናይ መሬት ውግእ ተወዲኡ ናይ ባሕሪ ጥራይ ዝተረፈሉ እዋን ተወጊኤ ተማሪኸ ናቫል ቤዝ ወይም ምጽዋዕ ባሕር ኃይል ወደብ ነው። እዚ ጋዜጠኛ ከምናቱ መረዳእታ ናይ ዘለዎም ኢትዮጵያን ስምዒት ሒዙ ሙሉእ ሰዕረት ሰራዊት ኢትዮጵያ ብኤርትራ ንጎኒ ወሲዩ ምምራኽ ክልተ ጀነራላት ኣብ ኢትዮጵያ ብዙሕ ሕቶ ዘለዓዓል ዓብ ጉዳይ ከም ዝኾነ ምሲሉ ሎሚ ድሕሪ 3 ዓመታት ከም ሕቶ ምቕራቡ ዘየገርም ኣይኮነን። በቐንዱ 30 ዓመታት ንኤርትራ ብሓይሊ ጎቢጡ ዝገዝአን ኣብ መወዳእታ ድማ ብዘይናይ ዝኾነ ደገፍ ብስሙር ቅልጽም ህዝቢ ኤርትራ ተዳሂኹ ኣጽዋሩን ሰቡን ኣረኪቡ ተሳዒሩ ዝወፀ ሓያል ሰራዊት ኣብ ኣፍሪቃ ዝተባህለሉን እቲ ሓያል ሰራዊት ኣበይ ኣበለ ኢሉ ዘይምሕታቱ ዘገርም እዩ። ንስዕረቶም ክጎላብቡን ብዘይቅቡል ምኽንያታት ክሸፋፍኑን እኳ ተፈተኑ ተሓቂ ግን ኣይቅየርን እዩ። ህዝቢ ኤርትራ ብቕልጽሙ ንጸላእቱ ስዒር እዩ ሃገሩ ተረኪቡ ዘሎ። ዝበዝሒ ክፋል ምጽዋዕ ናቫል ቤዝን ሓራድ ሕልሙፁ ሰራዊት ደርግ ካብ ኩሉ ሒዝዎ ዝነበረ ቦታታት ተደፊኡ ባሕሪ ብድሕሪኡ ገይሩ ኣብ ጠዋለትን ውሽጢ ባፅዕን ጥራይ ተሓፂሩ ተረፈ። እዚ ድማ ንኣዘዝቲ ሰራዊት ህዝባዊ ግንባር በዳሃይ ህሞት ነበረ። ኣዛዚ ኮር 606 ሰራዊት ደርግ ብሪጋደር ጀነራል ተሾመ ተሰማ ምስ ካብ 1000 ዘይበዝሕ ሰራዊት ንህዝቢ ጅሆ ሒዙ ስለ ዝነበረ ኣዘዝቲ ህዝባዊ ሰራዊት ህዝባዊ ግንባር ነቲ ህዝቢ ጅሆ ሒዙ ዝነበረ ሰራዊት ጸላኢ ዘጥቃዕሉ መንገዲ ኣብ መበል ባሓቲ ነበረ። ጎኒ ጎኒ እዚ ድማ እቲ ተኸቢቡ ዝተረፈ ሒደት ሰራዊት ጸላኢ ህዝቢ ንኸይልክም ብሰላም ኢሉ ክህብ ሓደ መዓልቲ ውግእ ደው ብምባል ምስቲ ህዝቢ ጅሆ ሒዙ ዝነበረ ሓላፊ ምርዳእ ክግበር ብሰላም ኢሉ ክህብ ብመጉልሕ ድምፂ ከምኡውን ብምሩኻት መልእኽቲ ሰደዱ። የጀነራል ተሾመ ግን ወደ ወደቡ የገቡት ደግሞ ሌላ ክፍል ነው። ወደ
6-7 ቀን ሲዋጉ ቆይተው ወደቡ ሳይያዝ ኣብ ወደብ ዝኣተው 6-7 መዓልትታት ክዋግኡ ቀንዮም በዓል ጥላሁን ምስ ተማረኹ ብመጉልሕ ድምፂ ገይሮም በዓል ጀነራል ተሾመ ኢዶም ንክህቡ ሓቲቶሞም ኣይቀንዐን በዓል ተሾመ ከዓ ኣብ መወዳእታ ኣብኡ ሞይቶም እስከ መጨረሻው ተዋግተው ያው በመጨረሻ ራሱን መይሰዋ ያው በጀግንነቱ ይታወቅ እቲ ህዝባዊ ግንባር ኣብ መደብ እትዩ ዝሰርሓሉ ናባል ቤዝ ምቁፅፃር ንፎርቶ ምቁፅፃር ነይሩ በዚ መሰረት ህዝባዊ ግንባር ኣብ ሓፂር እዋን ነዚ ከባቢታት ዝኽቋፀሮ ኽኢሉ ኣብ ውሽጢ ከምዚ ዝኣመሰለ ኩነታት ሓደ ብሪጋደር ጀነራል ተሸመ ዝተባሃለ ናይ ሻድሻይ ክፍለ ጦር ሓላፊ ምስ ሓደ 1000 ዝኾኑ ሰራዊት ኣብቲ ህዝቢ ዝቕመጠሉ ከባቢታት ናይ ጠዋለት ተዓቒቡ እዚ ኩነታት እዚ ናይ ብሓቂ ንህዝባዊ ግንባር በዳይ ነይሩ ንዝኾነ ሓደ ሕልና ዘለዎ ወተሃደር እውን ቅቡል ኣይኮነን ብወገንና ምስቶም ኣቐዲምና ዝማረኸናዮም ጀነራላት ናይ ፀላኢ ብሪጋደር ጀነራል ጥላሁን ብሪጋደር ጀነራል ዓብዱላሂ ሓደ ናይ ሓይሊ ባሕሪ ላዕለዋይ ሓላፊ ካፕቴን ፀጋይ ዝተባሃለ ንዞም ሰለስተ እዚኦም መኺርና ብቐረባ ንፈልጦ ኢና ዝብል ገምጋም ስለ ዝሃቡና ወረቐት ፅሒፎም ህዝቢ ከይሃልቕ ምእንቲ ኣባይቲ ከይዓኑ ምእንቲ ሕልና ዘለዎ ስጉምቲ ክወስድ ከተሓሳስብዎ ሓቢርናዮም ብማዕሪኡ ንሕና ከዓ ምስ ሰራዊቱ ክመክር ናይ 12 ሰዓት ዝኾን ናይ ተኽሱ ጠጠው ምባል ሓደ በይንና ውሳነ ወሲድና ናይ 12 ሰዓት ተኽሱ ጠጠው ምባል ስጉምቲ ወሲድና እዚ ጌርና ሃብቀ ብዙሕ መልሲ ኣይተረኽበን ሓቂ ከምቲ ዝጠቐስኮት ሃዲሙ ዝተኣኸበ ሰራዊት ዓቕሚ ነይርዎ ማለት ኣይኮነን ከትክል እውን ኣይክእልን ስርዓት ደርግ ነዚ ከም ሓደ ዓብ ዓወት ወሲድዎ ምፅዋዕ ዓብ ኢድያ ኣላ ኢሉ ብዙሕ ከም ዝተጃሃረ ዳርጋ ኩላትና ንፈልጦ እዩ እታ ናይ 12 ሰዓት ምስ ኣኸለ ብወገንና እቲ መጥቃዕቲ ቀፂልና ነቲ ወደብን ምጥዋለትን ክንቋፀሮ ግዜ ኣይወሰደናን ኣብቲ ካብ 8 ለካቲት ጀሚሩ ዝተኻየደ ውግእ ውልዱ ሓይሊ ባሕሪ ህዝባዊ ሰራዊት ካብ ማርሳ እብራሂም እናተበገሰ ኣብ ወደብ ምፅዋዕን ከባቢኣን ዝነበረ ኣመራኸቢ ውግእ ኢትዮጵያ ብፈጣናት ጀላቡ ብምጥቃዕ ምስቲ ኣብ መሬት ዝነበረ ሰራዊትን ደገፍ ከየበርክታ ዓብዪ ተራይ ተፃዊቱ ካብ ዓሰብ ክመፅእ ንዝኽእል ሓገዝ ንምጥቃዕ እውን ኣብ ምክትታል ነበራ ናቫል ቤዝ ድሕሪ ምትሓዙ ሓይሊ ባሕሪ ህዝባዊ ሰራዊት መበገሲኡ ኣብ ናቫል ቤዝ ብምግባር እተን ንደሴት ተኽላክ ዝሃደማ መራኸብ ተመሊሰን ከየጥቅዓ ኣብ ምክትታል ኣተወ ኣብ እቲ ምድላዋትና ህና ኣብ ማርሻ እብራሂም እዩ ተዳልዩ ኣብ ማርሻ እብራሂም ካብ ማርሻ እብራሂም ኢና ክንብገስ ስለዚ ኣወዳድባና ህና ሕጂ እቲ ምድላዋት ኩሉ ተገይሩ ጀላቡ ተዳልየ ነን ኣፅዋር ተዳልዩ እዩ ሰብ ተዳልዩ እዩ ስለዚ ኣወዳድባ ናይቲ ስርሒት ከዓኒ ኣብ ክልተ ዝተመቕለ እዩ ነይሩ ሓደ ኣጥቃዕ ሓይሊ ኣብ ደቡባዊ ቻናል እቲ ካልኣይ ከዓኒ ኣብ ሰሜን ዝኣቱን ኣብ ደቡብን ማለት እዩ ስለዚ እቲ ብሰሜን ዝኣቱ ብቐጥታ ኣብቲ መጥቃዕቲ ናይ ፈንቅል ኣብኡ ክኣቱ ሕጂ ተን መራኸብ ናይ ፀላኢ ብቐጥታ ነቲ እግረኛ ጥራይ ኣብ እግረኛ ጥራይ ክንዲ ዘድህባ እተን መራኸብ ብምሉአን ናብ ሓይሊ ባሕሪ ናህና ጥራይ ከም ዘድህባ ክንገበረን ምዝ ናይ ኣጋርን መካናይዝድን ኣሃዱታት ህዝባዊ ሰራዊት መጥቃዕቲ ብምውህሃድ ሓይሊ ባሕሪ ህዝባዊ ሰራዊት ትማል ምሸት ንኻልኣይ ተኻታታል መዓልቲ ኣብ ውሽጢ ባፅዕን ከባቢኣን ዕዉት ናይ ተርግእ ስርሒት ኣካይዱ በዚ ስርሒት እዚ ገና ቁፅረን ዘይተፈልጠ ናይ ደርግ መራኽብ ተወቂዐን ኣለዋ እቲ ስራሕ ናይ ሓይሊ ባሕሪ ብለይትን ብቐትርን እዩ ነይሩ ፍሪጌታት እየን ነይረን ፍሪጌት ዝበሃላ ላንዲንግ ክራፍት ነይረን ካልኦት ዘን እዛ ኤችኤምኤስ ኢትዮጵያ ገለ ትበሃል ስለዚ ተሓንበለ እዩ ነይሩ ክብለካ ክእል ህዝባዊ አርነት የታጠቃቸው መርከቦች በጣም አነስተኛ ናቸው መጠናቸው አነስተኛ ህዝባዊ ግንባር ዝዓተቐን መራኽብ ብጣዕሚ ንኣሽቱን ፈጣናትን እየን ካብ ፋይበር ስለዝተሰርሓ ብራዳር ኣይረኣያን እየን በገማግን ባሕሪ ስለ ዝመፃ ነቲ መሬት እየን ዝመስላ ፈጣናት ስለ ዝኾና ናብ መራኽብና እንተተፀጊዐን ንኽትሃርመን ብጣዕሚ ኣሸከርቲ እየን መሬቱና እነሱ ተመሳሳይ ናቸው በሶስተኛ ደረጃ ደግሞ ፍጥነት ስላላቸው መርከብ ስር ከገቡ እነሱን
ማደኑ በጣም አስቸጋሪ ነው። ህዝባዊ ሰራዊት ብ15 ለካቲት ምሸት ናተወግእ ኣብ መፈጸምቱ ንምብጻሕ መጥቃዕቲ ኸፈተ ውጥን እቲ መጥቃዕቲ ጸላኢ ፈጺሙ ብዘይተጸበዮ ኣንፈት ነበረ ኣዘዝቲ ህዝባዊ ሰራዊት ጸላኢ ዓሪድሉ ኣብ ዝነበረ ዝተመርጸ ከባቢታት ብኸበድቲ መዳፍዕን ታንክታትን ብርቱዕ ደብዳብ እናካየዱ ጎኑ ድማ ወልዱ ሓይሊ ባሕሪ ኤርትራ ጸልማት ተጐልቢቡ ካብ ግራርን ናቫልቤዝን እናተመላለሰ ብፈጣናት ጀላቡ ተጋደልቲ ብምስጋር ኣብ ርእሲ ምድርን ወደብን መሬት ከም ዝነኽሱ ገበረ ብቐሊሉ ዝግነት ኣይኮነን ኣብቲ ናይ መወዳእታ ምቁፅጻር ናይ ባፅዕ ዝተበገስናሉ ሓይሊ ባሕርና ነቲ ኣጋር ህዝባዊ ሰራዊት ብጃላቡ ገይሩ ንርእሲ ምድሪ ድሕሪ ምስጋሩ ርእሲ ምድሪ ይኹን ጠዋለት ኣብ ትሕቲ ሙሉእ ምቁፅጻርና ክትኣቱ ክኢላ እቶም ቀዳሞት ብፈጣናት ጀላቡ ዝተገሩ ተጋደልቲ ነቶም ብሓለ ጀነራል ተመሪሖም ኢዶም መሃብ ብምእባይ ኩናት ዝመረፁ ሰራዊት ደርግ ብዘይተጸበይዎ ኣንፈት ብድሕሪት ተኽሲ ምስ ተኸፍቶም ዝርግግ ስለ ዝኣተዎም እቶም ብሰጋለት ቀጣን ከኣትዉ ዝተመደቡ ተጋደልቲ ብዘይብዙሕ ጸገም እንዳበረድ በጺሖም ጠዋለት ኣተዉ ብድሕሪ እዚ ክሳብ 16 ለካቲት ረፋድ ናይ ከተማ ውግእ ድሕሪ ምክያዱ ህዝባዊ ሰራዊት ነቶም ናይ ከተማ ህዝቢ ጅሆ ሒዞም ኣብ ጠዋለትን ውሽጢ ባፅዕን ተኣኪቦም ዝቐነዩ ወታደራት ኣምኪኑ ንውሽጢ ባፅዕን ጠዋለትን ተቖጻጸሮ እቲ ንህዝቢ ጅሆ ሒዙ ዝቐነየ ጀነራል ድማ ኣብቲ ውግእ ተቐትለ ካብዚ ወፃኢ ወደብ ምጽዋዕ ከም ስትራቴጂ ደሴት ያኽባል ቃል ናሽቲ መሬት ዝኣስራ ቦታታት ገዲፍካ ዝበዝሕቲ ከተማ በቐላይ ዝተኸበ እዩ ስለዚ እቲ መጥቃዕቲ ሙሉእ ነቲ ወደብ ንምቁፅጻር ዝተበገሰ ስለ ዝነበረ እዚ ብመሬት ጥራሕ ስለ ዘይከኣል ኣብ መወዳእታ ሓይሊ ባሕሪ ህዝባዊ ሰራዊት ኣትዩ ነቲ ናይ ካብ መሬት ተበጊስካ ባሕሪ ሰንጢቕካ መሬት ምውራድ ወይ እቲ ኣምፊቢየስ ኦፕሬሽን ዝበሃል ኣብቲ መወዳእታ ገጽ ናይቲ ስራሕ ብጽቡቕ ፈጺሞ እዩ እዚ ክፍጽም ከሎ ሓይሊ ባሕሪ ናይ ኢትዮጵያ ኣሎ ሓይሊ ኣየር ናይ ኢትዮጵያ ኣሎ ኣጋር ሰራዊት እውን ናብቲ ከባቢ ዓሪዲ እዩ ነይሩ ስለዚ እቲ ባሕሪ ሰጊሩ ዝመፀ መንከሲ ዝሓዘ ሰራዊት ብጣዕሚ ከቢድ ዕማም እዩ ነይርዎ እዚ ግን ብዝተዋሃደ ዓቕሚ ናይ ኣጋር ሰራዊት ናይ ሜካናይዝድ ኣሃዱታት ናይ ሓይሊ ባሕሪ ህዝባዊ ሰራዊት ብጽቡቕ ክፍጽም ተኻኢሉ ከመሬት አካባቢ ጦሩ እየተጠቃ ምጽዋ ኣብ ዝተቃትሉ እዋን እቲ ሰራዊት እናተበተነ ናብ ባሕሪ ገጹ እናዝለቐ ኣብ ዝመፀሉ እዋን ሓይሊ ባሕሪ ኣብ ባሕሪ እዩ ዘሎ ተመራኽብ እውን ኣብ ባሕሪ እየን ዘለዋ ንሕና ሓሊፍና ናብ ዝኾነ ክንከይድ ኣይንኽእልን ኢና ወዲትካ ትዋጋኣሉ መንገዲ እውን የለን ስለዚ ዝነበረና ኣማራጺ መራኸብና ሒዝና ናብ ጎረባብቲ ሃገራት ምህዳም ነይሩ ስለዚህ ያለን አማራጭ ምን ነበረ መርከቦችን ይዘን ወደ ጎረቤት ሀገር ኤርትራ ድሕርቲ ንስትራቴጂያዊ ረብሓ ሓያላን ተባሂሉ መሰል ህዝቢ ኤርትራ ብምካስ ካብ 1952 ብዘይ ድሌት ህዝቢ ብዓመፅ ብመልክዕ ፌደሬሽን ምስ ኢትዮጵያ ድሕሪ ምቑራና ኢትዮጵያ ኣብ ታሪኻ ሪኣቶን ኣመሓዲራቶን ወኒናቶን ኣብ ዘይትፈልጥ ባሕሪ ኤርትራ ብዘይ ወዓል ሕደር ልዑል ተገዳስነት ብምርኣይ ምስተን ኣሸቀልታ ዝኾና መሓዙታን ሓብሓብታን ምዕራባውያን ሃገራት ብምርድዳእ ካብ 1955-56 ሓይሊ ባሕሪ ቀውም ጀመረት ቀዳማዊ አፄ ኃይለ ሥላሴ ኤርትራን በዲፕሎማሲ እና በተለየ ቀዳማዊ ኃይለ ሥላሴ በዲፕሎማሲን በስተፈላለየ ምክንያትን ኤርትራ ምስ ኢትዮጵያ ጽምብራን ከሎ ካብ ራስ ቄሳር ክሳብ ራስ ዱሜራ ዘሎ 1600 ኪሎ ሜትር ባሕሪ ምስ ኤርትራ ሓቢሩ ስለ ዝተጸምበረ ነቲ ዞባ ዝሕሉ ሓይሊ ባሕሪ የድሊ ኢሉ ብምእማን ካብ 1955 መኮንናት ናብ ኤሮጳን ኣሜሪካን ብምልኣኽ ኣምሂሩ ነቶም ዝተረፉ ድማ ብናይ ወፃኢ ኣሰልጠንቲ ብምምልማል ሓይሊ ባሕሪ ኢትዮጵያ ናብ ዝዓበየ ደረጃ ከም ዝድይብ ገይሩ ካጠኑ በኋላ ትእዛዝ ሰጥቶ ከሁለተኛ የዓለም ጦርነት በኋላ ኤርትራ ከእናት ሀገሯ ስትቀላቀል ይሄን ባህር
ድሕሪ ካልኣይ ኩናት ዓለም ኤርትራ ክትልሓቅ እንከላ እዚ መስመር ባሕሪ ካብ ሱዳን ጀሚሩ ክሳብ ባብዕል መንደብ ዘሎ ኣፍ ደገ ባሕሪ ግድን ክሕሎ ስለ ዝነበሮ ጃንሆይ ሓይሊ ባሕርን ክቀወሙ ልዕል አተኩሮ ይህብዎ ስለነበረበት የቀድሞ ግርማዊ ጃንሆይ ቀዳማዊ ኃይለ ሥላሴ ትልቅ ትኩረት ሰጥተውት ይህን የባህር ኃይል እንዲቋቋም ብዙ ጥረት አድርገዋል። ሓይሊ ባሕሪ ኢትዮጵያ ካብ ብምስራቱ ኣትሒዙ ክሳብታ ብህዝባዊ ሰራዊት ህዝባዊ ግንባር ተሳዒሩ ፋሕፋሕ ዝበለሉ ኣዝዩ ልዑል ኣተኩሮን ደገፍን ምዕራባውያን ተዋሂብዎ ብልዑል ባጀት ክሰርሕ ዝጸንሐ ወታደራዊ ትካል እዩ። የኢትዮጵያ ባህር ኃይል መርከቦችን በሚመለከት የኢትዮጵያ ባህር ኃይል መርከቦች በአሁኑ ጊዜ መራኸብ ሓይሊ ባሕሪ ኢትዮጵያ ናይ ሰለስተ መንግስታት ሰረት ዘለወን እየን። ናይ ኣሜሪካ፣ ፈረንሳን ሕብረት ሶቪየትን ብድሕሪኡ ዝዓጠቕናያን መራኸብ ብሙልአን ናይ ሕብረት ሶቪየት ነበር እየን። መርከቦች አሉ። ከዛ ወዲያ ግን የታጠቅናቸው መርከቦች በሙሉ ከሶቪየት ዩኒየን የመጡ መርከቦች ናቸው። እነሱም ቁጥራቸው ወደ አጠቃላይ ወደ 30 የሚደርሱ መርከቦች ናቸው። ሁሉ ቦታ አስተማሪዎችም እነሱ ነበሩ። መርከቦችም ላይ በአዛዥነት በሞተር ኃላፊነት ሞተር ክፍል ኃላፊነት እየሆኑ መምህራን እቶም ወጻእተኛታት እዮም ነይሮም ኣብ መራኸብ ብሓላፍነት ይሰርሑ ነይሮም። ኢትዮጵያውያን ድማ ምስኦም ሓቢሮም እናተማህሩ ናብ ሓላፍነት በፂሖም። እንግሊዛውያን እውን ነይሮም እዮም። ማእከላት ስልጠና ኣቆይሞም ይምህሩ ነይሮም። እንግሊዛውያን ጥራይ ዘይኮኑ ናይ ካልኦት ሓይልታት መምህራን እውን ነይሮም እዮም። ንሓይሊ ባሕርናን ዳይቨራትናን ዘምህሩልና እውን ፈረንሳውያን ነይሮም። ኣብ ሃገረ ፈረንሳ ከይዶም ሰልጢኖም ዝለዓለ ውፅኢት ሒዞም ዝመፁ ባሕረኛታት ነይሮምና ናይ ደገፍታት ሓጊዞምና እዮም። እንግሊዝ፣ አሜሪካ፣ ፈረንሳይ፣ እስራኤልን ካልኦትን የእኛን የባህር ኃይሉን ዳይቨሮች እነዚህ ጠላቂዎችን እነሱን ነበሩ ሲያሰለጥኑ እና ፈረንሳይ ሀገር ሁሉ ሄደው ሰልጥነው ከፍተኛ ውጤት ይዘው የመጡ ሁሉ የባህር ኃይል ሰዎች ነበሩና ተሳትፎ አድርገዋል። የውጭ ሰዎች ከእንግሊዝ፣ ከአሜሪካ፣ ፈረንሳይ፣ እስራኤል አጠቃላይ ይህንን የባህር ኃይል የሚያንቀሳቅሰው ባጀት የተመደበው በአመት ወደ 50 ሚሊዮን ብር ይደርሳል። ኣብ ዓመት ክሳብ 50 ሚሊዮን ባጀት ይንቀሳቀስ። እዚ ሓይሊ ባሕሪ ብሓደ ኣባል ደርግ የኋላሸት ግርማ ዝተባህለ ኣድሚራል ዝምራሕ ክኸውን ከሎ ምክትሉ ድማ ኮሞዶር በለጠ ዝበሃል ኣብቲ ኩናት ዝተሳተፈ እዩ። ንሱ ኣብቲ ኩናት ሞይቱ ዝብል ግምት ኣለኒ። አይተማርኸን ከምኡን አይወፀን ኣብቲ ግብ ግን ነይሩ ተካፍለዋል እና እሳቸውም ምናልባት በዚህ በጦርነት ውስጥ ሞተዋል የሚል ግምት አለኝ። አልተማረኩም፣ ደግሞ አላመለጡም፣ እዛው ግቢ ውስጥ እንደነበሩ ነው። የኢትዮጵያ ባህር ኃይል ከደቡብ አፍሪካ ሓይሊ ባሕሪ ኢትዮጵያ ምስ ሃገራት አፍሪካ ክነጻጽሮን ከለና ካብ ግብፅን ደቡብ አፍሪካን ቀፂሉ ብሳልሳይ ደረጃ ዝስራዕን ሃገራት አፍሪካ ናጽነትን ከይረኸባን ዝቆመ ሓይሊ ባሕሪ እዩ። ሀገሮች እኮ ገና ነጻ አልወጡም ነበር። እዚ ኣብ ላዕሊ ዝተገልጸ ኣቃወማን ዕጥቅን ዝውንን ሓይሊ ባሕሪ ኢትዮጵያ ኣብ ኤርትራ ደቡብን ሰሜንን እዝታት ተባሂሉ ኣብ ክልተ ተኸፊሉ እቲ ዝበዝሐ ዓቕሙን ዕጥቁን ኣብ ሰሜን ኣባፃ ዓስኪሩ ዝነበረ እዩ። ባህር ኃይሉ በአሁኑ ጊዜ ትክክለኛውን ኃይሉን ለማወቅ ከተፈለገ በመርከብ በኩልና በሰው ኃይል በኩል ስናወዳደረው ኣብዚ ሕጂ እዋን ዓቕሚ ሓይሊ ባሕሪ ካብ 2,000 ክሳብ 3,000 ይበፅሕ። ብኣጠቓላሊ ክሳብ 4,000 ዝበፅሕ ሰራዊት ኣለዎ። ካብዚ 75 ሚእታዊት ናይ ሰሜን እዝ ሓይሊ ባሕሪ እዩ። ሓይሊ ባሕሪ ሰሜን እዚ ኣቐዲሙ ዝቆመን ወሃብ ደገፍ መራኸብን እዩ። ከዚህ ውስጥ የባህር ኃይሉ 75 ከመቶ የሚይዘው የሰሜን ባህር ኃይል መደብ ነው። ምክንያቱም ሰሜን ባህር ኃይል መደብ ቀደም ሲል እየተቋቋመ ነው። በዚህ ላይም ደግሞ የኢትዮጵያ ባህር ኃይል የመርከቦች ድጋፍ ሰጪ ነው። ኣብ ስርሒት ፈንቅል እቲ ግጥም ኣብ ባሕሪ ኣብ መንጎ ክልተ ፈጺሙ ዘይመጣጠን ዓቕምን ዕጥቅን ዝነበሮም ሓይልታት ተኻይዱ እቲ ዝሓየለን ዓበይቲ መራኸብ ውግእ ዝውንንን ስልጡን ሓይሊ ባሕሪ ዝነበሮ ዓርሞሸሽ ትካል ሓይሊ ባሕሪ ኢትዮጵያ ምስ ዝተሰንዓ ንኣሽቱ ፈጣናት ጀላቡ ዝውንን ውልዶ ሓይሊ ባሕሪ ህዝባዊ ግንባር ሕጂ ብተዋነቲ ዝብለካ مش كترأيو خلخاتي ميزان ناي كلت حيلي ناي صلاين حيلنا حيل بحرنا إثيوبيان حيلنا هنا شماين مريت تنجلبنا هنا نعيشتو تنجلو تنبراخ ناي صلاها دغوا ان هنا رضي الله اصورنا هنا 7 5 10 4 5 13
واي ناتهم كأني بعد مئتين أثران كلتين مدافع قالوا له بي ام أثران 4 شامبو قدر له جتات كل الناتو تكوسر كاغن بقطة تخل كأهاتاتو فتنة سلزله مغناس دحر حكاية يحماق مر دحر قريب كاية تسقم يلا سلزق الطيف كانت تسقعها خاني تحت خين كانت زبط بزخونة الصراح بتاعني أتكابي نيرو بتعمل عوتي نيرو بزح صراحة يتسريحو مالتي والله في الله أنا إثيوبيا سراوت الزعرب أنت هنا وصو مسمار سيزخدو خمدين إحنا تعاطف فلوسي إيه جوجا ما يكون قايح بحري إثيوبيا يكون مرتنا هذا ها حد سبك خوال أنت ولا مرتي فلت أنت هنا ودعادي أنت هنا الحمد لله وقت عاطف عليهم دبو خاصاي بيتندو سلسلة أخرانات يقدندو أبسط أحبو لابول زيت العندر أب عم يقصد رو زيت